ጆን ራምቦ ኣብ ናይ ኣሜሪካ ዝተሰናበተ ናይ ፍሉይ ሓይሊ ወታደር እንትኸውን፣ ኣብ ናይ ቬትናም ውግእ ናይ ክብሪ ሜዳልያ ዝተሸለመ ወታደር እዩ። ኣብ ቬትናም ይዋጋእ ኣብ ዝነበረሉ ሰዓት ብጸላእቱ ተታሒዙ ንብዙሕ ግዜ እናሳቐይዎ ጸኒሖም እዮም። ብዙሕ ዓመት ሓሊፉ ራምቦ ንሃገሩ ይምለስ እሞ ሰላም ኣብ ኣሜሪካ እናተዛወረ ይእልሽ። ግን ኣብ ሓንቲ ከተማ ክበጽሕ እንከሎ ፍትሒ ብዘይፈልጡ ፖላዊስ እቲ ኣብ ኲናት ዘሕለፎ መከራ ደጊሙ ክርኢ ይግደድ። ፊልምና ዝጅምር ኣብ 1980 ኣብ ኣሜሪካ እዩ። ጆን ራምቦ ንዝተወሰነ ግዜ እናተጓዕዘ ድሕሪ ምጽናሕ ኣብ ጥቓ ቃላይ ኣብ ዝተሰርሐት ገዛ ምስ በጽሐ ፍሽኽ ኢሉ ይጥምታ እሞ እናጎየየ ይወርድ። ቅርብ ምስ በለ ክልተ ክዳን ዝሓጽባ ኣንስቲ ይረክብ። ኣብ ቬትናም ምስኡ ይዋጋእ ዝነበረ ሰብ ይፈልጥኦ ተኾይነን እውን ይሓተን። ለካ እዘን ክልተ ኣንስቲ ነቲ ዝእልሸሎ ወዲ ኣዲኡን ሓፍቱን እየን። ካብ ጅቡኡ እውን ናብቲ ቦታ እሱ ዝተጻሕፈት ደብዳቤን ብሓደ ኣብ ኲናት ሰዓት ዝተሰኣልዎ ፎቶን የርእየን። እታ ሰበይቲ እውን ገጻ እስር ኣቢላ፣ "ወደይ ኣብ ዝሓለፈ ዓመት ብሰንኪ ካንሰር ሞይቱ እዩ። ኣብ ቬትናም ኣንጻር ጸላእትኹም እትጥቀምሉ ነበርኩም ጋዛት ንባዕልኹም እውን እዩ ዘጥቅዐኩም ነይሩ። ብሰንኪ እቲ ጋዝ እውን ወደይ ካንሰር ሒዝዎ ዝሓለፈ ዓመት ሞይቱ" ኢላ ራምቦ ልቡ ትሰብሮ። ብድንጋጸን ሓዘንን ተሳዒሩ ራምቦ ርእሱ ነድኒኑ እታ ፎቶ ቀቢልዋ ቀስ ኢሉ ይኸይድ። ብቲ ሰፊሕ ጽርግያ እናተጓዓዘ ድሕሪ ምውዓል ንምሸቱ ኣብ ካሊፎርኒያ ሆፕ ኣብ እትበሃል ከተማ ይበጽሕ። ኣብታ ከተማ ዊል ዝበሃል ንኹሉ ነባሪ ዝፈልጥ ፖሊስ ኣሎ። መጀመርያ ንራምቦ ክሪኦ እንከሎ እውን ምንም ደስ ኣይበሎን። ናይ ራምቦ ነዊሕ ጨጉርን ፍልይ ዝበለ ኣከዳድናን ምንም ኣይሰሓቦን። ዊል ባዕሉ ክላኸፎ ይሞክር። ራምቦ ግን ሓንቲ ቃል ከይመለሰሉ ክሓልፍ እናበለ ዊል "ናበይ ትኸይድ ኣለኻ? ክማልአካ" ኢሉ ይሓቶ። ቅርቡተይ ጋእ ሰጋእ ምስ በለ እውን ራምቦ ደኺምዎ ስለ ዝነበረ ናብታ መኪና ይስቀል። እናኸዱ እንከለዉ ናብ ፖርትሌት ኣይለንድ ከም ዝኸይድ ኣሎ ንዊል ይነግሮ። ዊል ግን እታ ኣይላንድ ንሳ ብተጻራሪ መንገዲ እያ፣ እንታይ ክትገብር ናብዚ መጺኻ ኢሉ ይሓቶ። ራምቦ ጠምይዎ ስለ ዝነበረ ዝብላዕ ከም ዝእልሽሎ ይነግሮ እሞ ኣብታ ከተማ ዝቐረበ ምግቢ ቤት ድሕሪ 50 ኪሎ ሜትር ምዃኑ ይነግሮ። እቲ መልእኽቲ ግልጺ እዩ ነይሩ። ራምቦ ካብታ ከተማ ንኽወጽእ ብግልጺ እዩ ኣዚዝዎ። እዚ ዘረባ እዚ ክውዳእ እንከሎ ካብታ ከተማ ወጺኦም እዮም ነይሮም። ካብታ መኪና ኣውሪዱ እውን ንኸይምለስ ነጊርዎ ዊል ንከተምኡ ይምለስ። ራምቦ ምንም ኣይበለን። ወታደራዊ ስነ ስርዓቱ ስዒርዎ ዋላ ብውሽጢ እናተናደደ ምንም ኣየፋልጥን። ማይ ምውቃዕ ክጅምር እንከሎ ግን ራምቦ ምንም ከይመሰሎ ናብታ ከተማ ይምለስ። እቲ መኪና ሒዙ ዝነበረ ሸሪፍ ክኸይድ እንኳን ኣይተጸበዮን። ዊል ደጊሙ ክሪኦ እንከሎ ተመሊሱ መኪንኡ ኣብ ቅድሚኡ ጠጠው የብላ። ካብ መኪንኡ ወሪዱ ንራምቦ ክሕዞ ይሙክር እሞ ኢዱ ይምንዝዖ። ንዊል እዚ እኹል ምኽንያት እዩ ነይሩ። መሳርሒ ኣውጺኡ እውን ከም ገበነኛ ይኣስሮ። ክፍትሾ እንከሎ እታ ኣብ ኲናት ዝጥቀመላ ነበረ ወታደራዊት ካራ ይረኽባ። ንምንታይ ከም ዝሓዛ ክሓቶ እንከሎ እውን ራምቦ ንምህዳን ምዃና ይምልሰሉ። ግን ከይተገደሰ ሒዝዎ ንፖሊስ ጣብያ ይኸይድ። ፖሊስ ጣብያ ምስ በጽሑ ነገራት ይኸብዱ። ምኽንያቱ ራምቦ ንዘይገበሮ ነገር እዩ ተኸሲሱ። እቶም ካልኦት ፖላዊስ ንዊል ንምንታይ ከምኡ ጌርካ ክብልዎ እንከለዉ ምንም ኣይተገደሰን። ይጨይን ስለ ዝነበረ እውን ሻወር የድልዮ ኣሎ ይመስል ኢሉ ንራምቦ ክዳውንቱ ከውጽእ ይነግሮ። ራምቦ ኣብቲ ክፍሊ ዘለዉ ኩሎም ፖላዊስ ከም ጸላኢ ኮይኖም እዮም ዝረኣይዎ ኣለዉ። ኩሉ ነገር ድማ ብጥንቃቐ ይከታተል። እቲ መሳርሒ ዝቕመጠሉ ቦታ፣ እተን ደቀቕቲ መሽኮታት ዘለዋሉ ክፍልታትን። እዚ ኩሉ ተመክሮ እቲ ኣብ ቪየትናም ዘሕለፎ ከቢድ ግዜ እዩ ዘዘክሮ ኣሎ። ደጊሙ እሱር ክኸውን ድማ ብጣዕሚ ፈታኒ። ልዕሊ እዚ ግን ኣብ ውሽጢ ዓዱ ምዃኑ እዩ። ራምቦ ክፍተሽ ኮነ ክዛረብ ፍቓደኛ ኣይነበረን። እቲ ፖሊስ ኣዛዚ እውን እቲ ኣብ ክሳዱ ነበረ ሽሙ ዝተጻሕፈሉ ሓጭን ምንጥል ኣቢሉ ወታደር ምዃኑ ዋላ እናረኣየ ምንም ክብሪ ኣይሃቦን። ንምሸቱ ንኽእሰር ናብ ፍርዲ ቤት ክወስድዎ ተሰማሚዖም ናብ ዝጸንሓሉ ክፍሊ ይወስድዎ እሞ ክዳኑ ቅይር እናበለ እቲ ኣብ ሰውነቱ ዝተመልአ ብዙሕ ቁስልታት የርእይዎ። ካብቶም ፖላዊስ ዝነኣሰ ዝነበረ ሜች እዚ ወዲ እዚ ታዋይ ምዃኑ ተጨኒቑ ምሕሳብ ይጅምር። ጎልት ግን ምንም ኣይተገደሰን። ንድሕሪት ንኽጥወ ነጊሩ ብበትሪ ሕቖኡ ይወቕዖ። እቲ ዝኸበደ ምንጋር ግን ገና ኣይመጸን። ኣብ ሻወር ወሲዶም ሓያል ጸቕጢ ብዘለዎ ማይ ገይሮም ምሕጻብ ኣመኽንዮም ብደንቢ ገይሮም የሳቕይዎ። ራምቦ እቲ ኣብ ቪየትናም ዘሕለፎ መከራ እዩ ዝዝከር ኣሎ። ጎልት ግን ደስ ኢልዎ ፍሽኽ ኢሉ እዩ እዚ ኩሉ ዝገብር። ጨጉሩ ክቆርጽሉ ላማ ክምጽእ እንከሎ ግን ራምቦ ኩሉ ነገር ልዕሊ ዓቕሙ ይኾኖ። ጸላእቱ ኣብ ቪየትናም ኣሲሮም ብኻራ ክሓርድዎ እንከለዉ ይስታወስ። ትንፋሱ ምቁጽጻር ተሳኢንዎ ነቶም ዝሓዝዎ ፖላዊስ እውን ሓደ ብሓደ እናወቕዐ ከምልጥ ምፍታን ይጅምር። ስልጥንኡ ቁጽጽር ይወስድ። ነዞም ኣርባዕተ ፖላዊስ ከም ባምቡላ እዩ ተጫዊቱሎም። ንኹላቶም ኣውዲቑ ኣብ መንገዲ ዝጸንሐቶ ካርኡ ሒዙ ካብቲ ፖሊስ ጣብያ እናጎየ ይወጽእ። ኣብቲ ጽርግያ ብሞተር ሒዙ ዝኸይድ ነበረ ወዲ ስሒቡ ካብታ ሞተር የውርዶ እሞ ሒዝዋ ካብቲ ከተማ ክምልጥ ይሞክር። ጎልት ክትኩሰሉ ተዳልዩ መሳርሒ ሒዙ ይወጽእ። ግን ኣብታ ትኽክለኛ ሰከንድ ዊል ይወጽእ እሞ ጠጠው የብሎ። ኣብቲ ጽርግያ ብዙሓት ሰባት ስለ ዘለዉ ንራምቦ ስሒቱ ንዕኦም ክወቅዕ ኣይደለየን። ራምቦ እታ ሞተር ተጠቒሙ ካብታ ከተማ ብፍጥነት ክወጽእ ይሞክር። ግን እቶም ፖላዊስ ፈጣናት መኻይን ስለ ዝነበረኦም ፈጢኖም ይስዕብዎ። ራምቦ ካብቲ ጽርግያ ወጺኡ ናብ ጫካ ክኣቲ እንከሎ ግን መኻይን ክጓዓዝኦ ዘይክእላ ቦታ ይኣትዩ እሞ ራምቦ ዘየጠራጥር ልዕልነት ይህልዮ። ዊል ብሮዲኡ ተወሰኽቲ ፖላዊስ መጺኦም ንክሕግዝዎ ይነግር። ግን ኣብ መኪንኡ ዝነበረ ቁጽጽር ስለ ዝሰኣነ ናብ ሓደ ገደል ይጸድፍ። ኣብ ብዙሓት ኣእማን ቦታ ዘለዎ ምስ በጽሐ ራምቦ ሞተሩ ክተጓዕዞ ስለ ዘይከኣለት ሓዲግዋ ብእግሩ ይንቀሳቐስ። ናብቲ ተኣትይዎ ተሓዛይ ዘይብሉ ጫካ እውን ይኣቲ። እቲ ዝዘንብ ነበረ ማይ ደኺሙን ቆሪሩን ናይ ኮንስትራክሽን ሰራሕተኛታት ዝገደፍዎ ንብረት ይረክብ። ኣብኡ ዝጸንሖ ረጒድ ቴንዳን ገመድን ኣምጺኡ እውን ካብቲ ቁሪ ክከላኸለሉ ዝኽእል ክዳን ይገብር። ናብቲ ከተማ ክንምለስ እንከለና ዊል ብጣዕሚ ሃሊኹ ስለ ዝነበረ ሄሊኮፕተራትን ኬናይን ኣኽላባትን ሒዙ ናብቲ ጫካ ይምለስ እሞ ንራምቦ ከይረኸብዎ ንገዝኦም ከም ዘይምለሱ ይነግሮም። እቶም ኣኽላባት ናይ ራምቦ ጨና ስለ ዝረኸብዎ ይስዕብዎ። ራምቦ እውን ስለ ዝተረድኦ እታ ኣብ ካርዱ ተሓቢኣ ዝነበረት ኮምፓስ ተጠቒሙ ንሓደ ኣንፈት ይጎዪ። ግን እቶም ዝእልሽዎ ኣለዉ ፖላዊስ ድምጾም እናቐረበ እናቐረበ እዩ ዝኸይድ ኣሎ። ነቲ እምባ እናደየቡ ክድይብዎ እንከለዉ እውን ኣብ ጫፉ ይበጽሕ። ሓደ ነዊሕ ገደል እምበር ብቕድሚቱ መምለጢ መንገዲ ኣይነበረን። ብልዕሊ መፍርሒ ሩባ ዘለዎ ገደል ተጠንቂቑ እናወረደ እንከሎ እታ ሄሊኮፕተር ትመጽእ። ጎልት ኣብ ውሽጢ እታ ሄሊኮፕተር ኮይኑ መሳርሒኡ ናብ ራምቦ ይንጻጽር እሞ ክትኩሰሉ ይዳለ። ንራምቦ ብህይወት ንኸምጽኦ ግደፍ ክበሃል እንከሎ እውን መሊሱ ነታ ሄሊኮፕተር ፓይለት እንድሕር ደኣ ስሒተዮ ተመሊሰ ንዓኻ ይቐትል ኢሉ የፈራርሖ። ራምቦ ኣብቲ ገደል ተንጠልጢሉ ናይ ጎልት ጠያይቲ ክስሕቶ እንከሎ ዕድሉ ንነዊሕ ከም ዘይጸንሕ ስለ ዝተረድኦ ካብቲ ገደል ኢዱ ሰዲዱ ናብቲ ኣብ ትሕቲኡ ነበረ ኣእዋም ሓደ ብሓደ ኣብ ጨንፈር እናተላግዐ ጸኒሑ ኣብ መሬት ብሰላም ይዓርፍ። ዋላ ከበድቲ ስብራት ኣይንበርዎ ኢዱ ግን ብኸቢዱ ተጎዲኡ ነይሩ። ብላዕሊ ጎልት ኣብ ሄሊኮፕተር ኮይኑ ምእላሽ ይቕጽል። ግን ሰንኪ እቲ ነዋሕቲ ኣእዋም ንራምቦ ክሪኦ ኣይከኣለን። ድሕሪኡ ራምቦ ኣብ ውሽጢ እቲ ጫካ ኮይኑ እምኒ ይድርቢ እሞ ናይታ ሄሊኮፕተር ቢትሮ ይወቕዖ። እቲ ፓይለት ደንጊጹ ክትነቓነቕ እንከላ ጎልት ካብታ ሄሊኮፕተር ይጸድፍ። ኣብ ትሕቲኡ ኣብ ዝነበረ ደናጉል ዓሪፉ እውን ይመውት። ራምቦ እቲ ሬሳ ሞይቱ ዶ እንታይ ንምርግጋጽ የልዕሎ። ትንፋስ ከም ዘይብሉ ምስ ረኣየ እታ መሳርሒ ተልዒሉ ነቲ ሩባ እናሰዓቦ ናብ ሓደ ኣንፈት ይጎዪ። ዌል ናይ ጎልት ሬሳ ኣብ መሬት ክሪኦ እንከሎ ብጣዕሚ ይናደድ። እቶም ፖላዊስ እውን ሓንቲ ቃል ከይተዛረቡ ሱቕ ኢሎም ይጥምቱ። በቲ ወገን ራምቦ ኣብ ሓደ ቦታ ተሓቢኡ ካብታ ካርኡ መሳርሕታት የውጽእ እሞ እታ ዝተሓረደት ኢዱ ይሰፍያ። ኢዱ ንላዕሊ ገይሩ እውን ናብቶም ዝተረፉ ፖላዊስ ይወጽእ። ክዛረቦም ይደሊ ነይሩ። ዊል ግን ክሰምዖ ፍቓደኛ ኣይነበረን። መሳርሒ ኣነጻጺሩ እውን ንኸይንቀሳቐስ ይነግሮ። ራምቦ ነገራት ጽቡቕ ከም ዘየለዉ ስለ ዝፈለጠ ጎዩ ናብቲ ተሓቢኡሉ ዝነበረ እምኒ ይምለስ። ጸኒሑ ዌል ናይ ጎልት ሬሳ ካብቲ ቦታ ንኽወጽእ እታ ሄሊኮፕተር ንኽትመጽእ ይሓትት። ግን እቲ ኩነታት ኣየር ብጣዕሚ ሕማቕ ስለ ዝነበረ ሄሊኮፕተር ክትመጽእ ከም ዘይትኽእል ይነግርዎ። እቲ ካብኡ ዝገደደ ነገር ግን ራምቦ ኣብ ቬትናም ዘገልግል ዝነበረ ፍሉይ ኮማንዶ ምዃኑ ምስ ፈለጡ እዩ። እቶም ፖላዊስ እውን ኢድ ምጥቑቓም ይጅምሩ። ናይ ዊል ተግባር ካብ መጀመርያ ጌጋ እዩ ነይሩ እናበሉ ዝሰምዖም ዊል እውን ተናዲዱ ንሓደ ካብቶም ፖላዊስ እናጎተተ ናብ ናይ ጎልት ሬሳ ይወስዶም እሞ "ነዚ ዓርከይ እዚ ሕንኡ ከይፈደኹ ኣይዕርፍን" ኢሉ ይነግሮም። እዞም ኬናይን ኣኽላባት ናይ ራምቦ ጨና እናሰዓቡ በቲ ጫካ ይጓዓዙ። ግን እዞም ፖላዊስ ልዕሊ መጠን ደኺሞም ባዕልቲ ንባዕልቶም ምብኣስን ምጽላእን ጀሚሮም። በቲ ወገን ራምቦ እዞም ሰባት እንተዘይቀቲልዎም ክቐትልዎም ምዃኑ ስለ ዝፈለጠ ብዝሓለፍዎ መፈንጠራት የዳሊ። ብታ ሽጉጥ ገይሩ ነቲ ከለባት ሒዙ ነበረ ፖሊስ እግሩ ይወቕዖ እሞ ነቶም ኣኽላባት ምስ ሰደዶም እናጎየዩ ይመጽዎ። ንኹላቶም እውን ሓደ ብሓደ ይቐትሎም። ካብ ሕዚ ንደሓር ክከታተልዎ ኣይኽእሉን። ዊል ግን ህልኸኛ እዩ ነይሩ። ተስፋ ከይቆረጸ ድማ ነቶም ፖላዊስ ንቕድሚት ንክኸዱ ይነግሮም። ግን ኣይፈለጠን እምበር እዚ ጫካ እዚ ናይ ራምቦ መጫወቲ ሜዳ እዩ። ነቶም ተበታቲኖም ዝነበሩ ፖላዊስ ሓደ ብሓደ ብካርኡ እናገበረ ይቐትሎም። እቶም ዝተደናገጹ ፖላዊስ ብዝሓለፍዎ ይጎዩ። ቀስ እናበለ እቲ ዕግርግር ክኸብድ እንከሎ እውን እቲ ጫካ ዓውደ ኲናት ይቕየር። እቶም ፖላዊስ ከምዚ ዓይነት ኩነታት ክገጥሙ ኣይሰልጠኑን። ክድንግጹ እንከለዉ እውን ባዕልቲ ንባዕልቶም ምቅታል ከይተረፈ ይጅምሩ። እቲ ተኹሲ ጠጠው ክብል እንከሎ ቲዝል ጥራሕ እዩ ብህይወት ተሪፉ። ኣብቲ ኣእዋም ሃንደበት ወጺኡ እውን ካርኡ ኣብ ክሳዱ ገይሩ ጠጠው ንኽብል ራምቦ ይእዝዞ። ራምቦ ክቐትሎ ይኽእል ነይሩ እዩ፣ ግን ንሱ ኣይኮነን ደልዩ። ገዲፎሞ ንዓዶም ክምለሱ ጥራሕ እዩ ደልይዎም። እዛ መልእኽቲ እዚኣ ግልጺ ምስ ገበረ ንዊል ምሒርዎ ናብቲ ጫካ ኣትዩ ይስወር። ምስኡ ግን እታ ዊል ሒዝዋ ነበረ ናይ ፖሊስ ሬድዮ ይወስድ። እቶም ዝተወቕዑ ፖላዊስ ካብቲ ጫካ ክውሰዱ ክመጹ እንከለዉ ብዙሓት ጋዜጠኛታት ይኸብዎም። ዝበዝሑ ፖላዊስ ድማ ይመጹ። ዊል ግን ሕጂ እውን ንኸዕርፍ ፍቓደኛ ኣይነበረን። ሕዚ እውን እዚ ኲናት እዚ ዝመርሖ ኣሎ ንሱ እዩ እኔ። ተወሰኽቲ ብዙሓት ወታደራትን ፖላዊስን ስለ ዝመጽዎ እውን እቲ ዝጀመሮ ባዕሉ ከም ዝውድኦ ይፍክር። ኣብታ ሰዓት ንሳ ግን ኮሎኔል ሳም ናብቲ ክፍሊ ይኣቱ እሞ ራምቦ ባዕለይ እየ ሰልጢነዮ። ኣብ ቬትናም ክዋጋእ እንከሎ እውን ን3 ዓመት ባዕለይ ኣዚዘዮ። ከምኡ ዝበለ ወታደር የለን። ንሕና ሞይቱ ኢልና ተስፋ ኣብ ዝቖረጽናሉ ሰዓት ምግቢ፣ ጥይት፣ ሓገዝ ከይተጠቀመ ኣብቲ ጫካ ንመዓልታት እዩ ዝጸንሕ ነይሩ። ንስኻትኩም ብህይወት ምትራፍኩም ንባዕሉ ብጣዕሚ እዩ ገሪምኒ እኔ። እዚ ኦፕሬሽን እስኻ ጠጠው ኣብሎ እሞ ራምቦ ምስ ተረጋግዐ ባዕለይ ክቐጽዖ እየ ኢሉ ይነግሮ። ዊል ግን ፍቓደኛ ኣይነበረን። ሕጂ 200 ዝእዝዞም ፖላዊስ እኒአዎ። ንራምቦ ከቢቡ ብቐሊሉ ከም ዝቐትሎ ድማ ርግጸኛ እዩ ነይሩ። ኮነሬል ሳም ካብቲ ክፍሊ ክወጽእ እንከሎ ግን እናጠንቀቖ እዩ ከይዱ። ዊል ንእሽተይ ምስ ተጠራጠረ እናጎየ ነቲ ኮነሬል የርክቦ እሞ ምስኦም ንኽመጽእ ይሓቶ። እዚ ክፍጠር እንከሎ ግን ራምቦ ኣብቲ ውሽጢ ጫካ ብህይወት ንምትራፍ ዘድልዩ ነገራት ይገብር ኣሎ። እንስሳ ይሃድን፣ መዕረፊኡ ዝኸውን በዓቲ እውን የዳሊ። እታ ዝተሰረቐት ሮድዮ ገይሩ እውን እቶም ፖላዊስ ኢዱ ንኽህብ ብተደጋጋሚ ክዛረብዎ እንከለዉ ስቕ ኢሉ ይሰምዕ። ዊል እታ ሮድዮ ኣበይ ከም ዘላ ንኽከታተልዋ ንኮነሬል ሳም ንኽዛረቦ ይሓቶ። ኮነሬል ሳም ፍቓደኛ ኮይኑ እቲ ሮድዮ ይቕበሎ እሞ ምስ ራምቦ ኣብ ቪየትናም ዝዋግኡ ዝነበሩ ወታደራት ሓደ ብሓደ ይጽውዖም። ራምቦ እውን ደንጊጹ እታ ሮድዮ የልዕላ እሞ ብህይወት ዝተረፍኩ ኣነ ጥራሕ እየ፣ ኩላቶም እዮም ሞይቶም ኢሉ ንሳም ይምልሰሉ። ኮነሬል ሳም እውን ንዝሓዘኑ ይቅርታ ሓቲቱ ኢዱ ንኽህብ ንራምቦ ይልምኖ። ራምቦ ግን ፍቓደኛ ኣይነበረን። እዚ ጉዳይ እዚ ዝጀመሮ ኮነሬል ሳም እዩ። እሱ ጠጠው ተዘየቢሉ እውን ኣነ ጠጠው ከም ዘይብል ፍለጡ ኢሉ የፈራርሖም። ካብኡ ንደሓር ራምቦ ምንም ኣይተዛረበን። ግን ኣበይ ከም ዘሎ ተኸታቲሎም ፈሊጦሞ እዮም ነይሮም። ንግሆ ጸሓይ ክትቀቀል እንከላ ምንም ግዜ ኣየባኸኑን። ብፍጥነት ድማ ናብቲ ቦታ ይጓዓዙ። ራምቦ ግን ፈሊጥዎም ስለ ዝነበረ ብቱርባ ተጸጊዑ ብቐሊሉ የሕልፎም። ግን ብድሕሪቱ ዝሃድን ነበረ ሓደ ንእሽተይ ቆልዓ ይመጽእ እሞ ወታደር መሲልዎ ንኽቐትሎ ንእሽተይ እዩ ቀሪብዎ። ግን እቶም ካልኦት ሃደንቲ ዕድለኛታት ኣይነበሩን። ንራምቦ ይርእይዎ እሞ ኣበይ ከም ዘሎ ንምፍላጥ ንሰማይ ይትኩሱ። ራምቦ እውን ሃዲሙ ናብ ሓደ በዓቲ ይኣቱ እሞ እቶም ወታደራት ከቢቦም ብደገ ይትኩሱሉ። እሱ መሳርሒ ከም ዘለዎን ክምልሰሎም ከም ዝኽእልን ግን ምንም ኣይፈለጡን። ሓደ ፖሊስ እውን ንራምቦ ኢዱ ንኽህብ 3 ሰከንድ ከም ዝሃቦ ይነግሮ። መልሲ ከይረኸቡ ስቕ ክብሉ እንከለዉ ባዙካ የምጽእ እሞ ናብቲ በዓቲ ይትኩስዎ። እቲ ኣፍ ደገ ፈሪሱ እውን ይዕጸ። ግን ራምቦ ናብቲ ውሽጢ በዓቲ ጠሊቑ ኣትዩ ስለ ዝነበረ ገና ኣይሞተን። በቲ ወገን እቶም ፖላዊስ ራምቦ ዝቐተልዎ መሲልዎም ተሓጒሶም ንመስታወሲ ክኾኖም ፎቶ እናተለዓሉ እዮም። ቲዝል መጺኡ እንታይ ከም ዝተፈጠረ ክርኢ እንከሎ ግን ብጣዕሚ እዩ ተናዲዱ። ሕዚ እቲ ጉዳይ ብሰላም ንኽውዳእ ናይ ግድን ሬሳ ክረኽቡ እኒአዎም። ኣብታ ሰዓት ኮነሬል ሳም ደጊሙ ይመጽእ እሞ ንዊል ደጊሙ የጠንቅቖ። ግን ክሰምዖ ፍቓደኛ ኣይነበረን። ነቲ ሬሳ ንኽእልሹ ቡልዶዘራት ይመጽኦም ስለ ዝነበራ ናብ ኦፊሱ ይምለስ። በቲ ወገን ራምቦ ኣብ ውሽጢ እቲ በዓቲ እቶም ወርቂ ዝእልሹ ነበሩ ሰራሕተኛታት ዝተገደፈ ነዳዲ ይረክብ እሞ ሓዊ ኣቃጺሉ ብርሃን ይረክብ። ኣብቲ ውሽጢ መውጽኢ ክሳብ ዝረክብ ብዝጸንሖ መንገዲ እናተጓዓዘ እንከሎ ብዙሓት ኣናጹ ኣብ መንገዲ የጥቅዕኦ። ምስአን እናተባኣሰ እንከሎ ናይቲ ዘንደደሉ ሓዊ ትኪ ናብ ሓደ ኣንፈት እናኸደ ይሪኦ እሞ እናጎየ ይስዕቦ። ካብቲ በዓቲ መውጽኢ እውን ይረክብ። ኣብ ተመሳሳሊ ሰዓት ዊል ንኮነሬል ሳም ኣብ ሓደ ባር ይረኽቦ እሞ ተረጋጊዑ ስለ ዝነበረ ይቅርታ ይሓቶ። ንኮነሬል ሳም እውን ንስኻ ኣብ ቦታይ ተትህሊ እንታይ ምገበርካ? ሓንትዎ ንኽቐትሎ ንእሽተይ ቀሪኒ ነይሩ፣ ግን ኣይፈልጥን ንምንታይ ጠጠው ኣቢለ ይብሎ። ኮነሬል ሳም ግን ምንም ክመልስ ኣይኽእልን። ንራምቦ ካብቲ ኲናት ካብ ዝፈላለዩ ነዊሕ እዩ ገይሩኒ። ካብቲ በዓቲ ብህይወት ከም ዘይተርፍ ርግጸኛታት ዋላ ይኹኑ ደኣ እምበር ሞይቱ ኢሎም እዮም ዝሓስቡ ኣለዉ። ራምቦ ግን ብህይወት እኒኦ እዩ። ኣብቲ ጫካ እትሓልፍ ዝነበረት ወታደራዊት መኪና ይርኢ እሞ ዘሊሉ ናብ ልዕሊኣ ይስቀል። ነቲ ሹፌር ብኻራ ኣፈራሪሑ M15 ዝተባህለ መሳርሕን ብዙሓት ጠያይትን ጽዒና ከም ትኸድላ ይፈልጥ። ነቲ ሹፌር ኣባሪሩ እውን እታ መኪና ሒዝዋ ይኸይድ። ወታደራዊት መኪና ከም ዝተሰረቐት ዝነግር ዜና ናብ ፖሊስ ጣብያ ይመጽእ እሞ ዊል መን ምዃኑ ብደንቢ ፈሊጡ ራምቦ ተመሊሱ ኣሎ ኢሉ ንኹሎም ይነግሮም። ራምቦ ካብታ ከተማ ክወጽእ እናተጓዓዘ እንከሎ ናይ ፖሊስ መኪና ብጎኑ ትመጽእ እሞ ጥይት ተኩሶም እቲ ቢትሮ ይሰብርዎ። ተናዲዱ ነታ ትትኩሰሉ ነበረት መኪና ምስ ጠጠው ዝበለት የጋጭያ እሞ ነቶም ኣብ ድልድል ኬላ ሰሪሖም ነበሩ ፖላዊስ እውን ጥሒስዎም ናብታ ከተማ ተመሊሱ ይኣቲ። ኣብ ሓደ ናይ ነዳዲ ጣብያ ምስ በጽሐ ነታ መኪና የቃጽላ እሞ ናብቲ ናይ ነዳዲ ጣብያ በጺሑ እተን ኣብኡ ነበራ መኻይን እውን ሓደ ብሓደ ይፍንጀራ። እታ ከተማ እውን ሪኣቶ ናብ ዘይትፈልጥ ዕግርግር ትኣቲ። ራምቦ ኣብታ መኪና ዝነበረ M16 መሳርሒ ተሸኪሙ ኲናት ተዳልዩ ናብ ከተማ ይኣቲ። ዊል ናይ ሓደጋ ግዜ ኣዋጅ ኣዊጁ ማንም ሰብ ካብ ገዝኡ ንኸይወጽእ ይእዝዝ። ኣብታ ሰዓት ንሳ ኮነሬል ሳም ደጊሙ ይመጽእ እሞ ንዊል ጠጠው ንኸብል ከእምኖ ይፍትን። ዊል ግን ብጣዕሚ እዩ ተናዲድኒ። ኮነሬል ሳም ምስ ራምቦ ከም ዝሰርሕ ኣሎ እውን ይጠራጠር። መሳርሒኡ ሒዙ ክወጽእ ክብል እንከሎ እውን ሳም ንራምቦ ንመጠረሻ ግዜ ክዛረቦ ይፍትን። ግን ዊል ሕጂ እውን ፍቓደኛ ኣይነበረን። እቶም ሓዊ መጥፈእቲ ሰራሕተኛታት ነቲ ዝተባርዐ ሓዊ ከጥፍኡ እናመከሩ እንከለዉ ራምቦ ኣብ ጽላሎት ኮይኑ ይከታተሎም። ዊል ኣብቲ ፖሊስ ጣብያ ራምቦ ከም ዝመጾ ስለ ዝተጠራጠረ ናብቲ ላዕሊ ደብሪ ደይቡ ስናይፐር ሒዙ ይከታተል። ራምቦ ግን ናብኡ ዘይኮነስ ንትራንስፎርመራት እናተኮሰ ምቅጻል እዩ ጀሚሩ። ኣብታ ከተማ መብራህቲ ዝበሃል ክሳብ ዘይተርፍ ብዝተፈላለየ ኣንፈት ጥይት እናተኮሰ ነቶም ፖላዊስ ይብትኖም እሞ ናብ ሓደ መሳርሕታት ዝተኸዘነሉ ቦታ ይኣቲ። ኣብኡ ዝነበረ ፈንጂታትን ጠያይትን ብባሩድ ገይሩ የቃጽሎ እሞ ሓያል ፍንዳእታ ይፍጠር። ዊል ኣብቲ ፖሊስ ጣብያ ተጨቢጡ እናፈርሐ እንከሎ ራምቦ በዚ ከይተባህለ ሃንደበት ናብቲ ፖሊስ ጣብያ ምትኳስ ይጅምር። ብደገ ኮይኑ ነቲ ፖሊስ ጣብያ ዑና ምስ ገበሮ ብላዕሊ ከም ዘሎ እናፈለጠ ተረጋጊዑን ተጠንቂቑን ንውሽጢ ይኣቲ። ዊል ዘይረኣዮ መሲልዎ ቀዲሙ ይትኩሰሉ። ራምቦ መሊሱ ክትኩስ እንከሎ ግን ምሕረት ኣይነበሮን። ዊል ተጎዲኡን እናደመየን ካብቲ ላዕሊ ጸዲፉ ናብ መሬት ይወድቕ። ራምቦ ተናዲዱ ካብቲ ጽላሎት ይወጽእ እሞ መሳርሒኡ ነጻጺሩ ክቐትሎ ይዳለ። ግን ቅድሚ እታ ቃታ ምስሓቡ ኮነሬል ሳም ይመጽእ። ንራምቦ ጠጠው ንኸብል እናለመኖ እንከሎ ዊል ኣብ መሬት ወዲቑ ንራምቦ ዕቡድን ሕሙምን እናበለ ብተን ናይ መጠረሻ ትንፋሱ ይጻረፎ። ኮነሬል ሳም ግን ጠጠው የበለን። እንድሕር ደኣ ሕዚ ዘየቋሪጽካ ሙሉእ ሰራዊት ኣሜሪካ ናባኻ እዩ ክግምጠል ኢሉ ንራምቦ የፈራርሖ። መጠረሻ ተናዲዱ ራምቦ ክዛረብ እንከሎ ዓቒርዎ ዝነበረ ኩሉ ንደት እዩ ዘውጽእ። እዚ ኩሉ መከራ እዚ ሓቲተዮ ኣይመጸንን። ንዓደይ ከገልግል ኢለ ርእዮ ናብ ዘይፈልጥ ኲናት ኣትየ። ወዲአ ክምለስ እንከለኹ እውን ኣብ ዓደይ ሰላም ዘይኮነስ እዚ እዩ ተጸቢኒ ኢሉ ንኮነሬል ሳም ሕርቀቱ የረድኦ። ኣብ ቬትናም ይዋግአሉ ዝነበረ ሰዓት ኩሉ ሰብ ይፈርሖን የኽብሮን እዩ ነይሩ። ናብዚ ምስ መጸ ግን ኩሉ ሰብ ይንዕቆን ይጸልኦን ኮይኑ። ንህዝብን መንግስትን ኣሜሪካ ኩሉ ዝነበሮ ነገር ይሂቡ፣ ግን መሊሱ ዝሃቦ ዋላ ሓደ ሰብ ኣይነበረን። ናይ ሓዘን ንብዓትን ናይ ንደት ድምፅን ተሓዋዊሱ ንኮሎኔል ሳም ዝፈትዮ ዓርኩ ቬትናም ኣብ ቅድሚቱ ብቦምብ እናተቐተለ ከም ዝረአየ የረድኦ። እቲ ምስሊ እሱ ደቂሰን ብውነይን ኩሉ ግዜ እየ ዝሪኦ። ክንደየናይ ከም ዝርበሽ እውን ንዓኻ ኮነ ንኻሊእ ከረድኦ ኣይክእልን ኢሉ ይዛረብ። ኮሎኔል ሳም ቅርብ ኢሉ ክሓቕፎ እንከሎ ራምቦ ኣስጥም ኣቢሉ ይሓቕፎ። ናይ ሓዘንን ናይ ምርግጋዕን መንፈስ ጥራይ ኣይኮነን ነይሩ። ራምቦ ኣብ ቬትናም ዓመታት ከሕልፍ እንከሎ ዝኣምኖን ዝቐርቦን ሓደ ሰብ ኮሎኔል ሳም ጥራሕ እዩ ነይሩ። እቲ መዓልቲ እውን ከምዚ ኢሉ ይውዳእ። ኮሎኔል ሳም ኣብ ጎድኑ ሒዝዎ ኢዱ ይህብ። ኣብ ኢዱ ካቴና ተኣሲሩ ድማ ካብቲ ፖሊስ ጣብያ ይወጽእ። ኣብዛ ተስፋ እትበሃል ንእሽተይ ከተማ ተጀሚሩ ዝነበረ ውግእ እውን ከምዚ ኢሉ ይውዳእ። ራምቦ ኣብታ ከተማ ዘብጽሖ ዕንወት እናረአየ ናብታ ዝተኣሰረላ መኪና እናኣተየ እናረኣናዮ እውን ፊልምና ይውዳእ። ፈቲኹም ክትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።